ሰላም ከመይቀኒኹም ዕለታዊ ዜና ካልኣይ ዙር ምምላእ ግድብ ህዳሴ ሎማዓንቲ ምዝዛሙ ተገሊጹ ብክልተ ተርባናይት ሓይሊ ምምንጫው ከም ዝከኣል እውን ተሓቢሩሎም ሚኒስተር ማይ መስኖን ኢትዮጵያ ኢንጂነር ዶክተር ስለሺ በቀለ ናይ ክረምቲ ዝናብ ዝለዓለ ብምዃኑ እቲ ግድብ ብቁልጡፍ ክመልእ ከም ዝኸኣለ ብምሕባር ድሕሪ ሕጂ ክሳብ ዝቕጽል 3 ኣዋርሕ ሓይሊ ናይ ምምንጫው ቀጻሊ ዕማም እዩ ዘለና ኢሉ ኬነዲ ኣባተ ዝለኣኾ ጸብጻብ ኣሎ ገብረ መድህን ከቕርቦ እዩ ካልኣይ ዙር ምምላእ ዓብዪ ግድብ ህዳሴ ኢትዮጵያ ሎሚ 12 ሐምለ 2013 ዓ.ም ምዝዛሙ ዕላው ኮይኑ ኣሎ እቲ ግድብ መሊኡ ብዝባኑ ክፈስስ ከሎ ኣብቲ ቦታ ተረኺቦም ዝተዓዘቡ ናይ ኢትዮጵያ ሚኒስትሪ ማይ መስኖን ኢነርጂን ሚኒስተር ዝኾኑ ዶክተር ስለሺ በቀለ ብክልተ ተርባይናት ሓይሊ ምምንጫው ክጅምር ዘኽእሎ እዩ ኢሎም ሁሉም ኢትዮጵያውያንን እንኳን ደስ ያላችሁ ማለት እፈልጋለሁ በመጀመሪያ ቅድሚ ኩሉ ንኩሎም ኢትዮጵያውያን እንኳን ሓጎሰኩም ክብል ደሊ ሎሚ ካብ ንግሆ ጀሚሩ ቀስ ብቐስ እናመልአ ሕዚ ብዝባኑ እናፈሰሰ እዩ ዘሎ ብክልተ ተርባይናት ሓይሊ ንምፍራይ ዘኽእለና መጠን ማይ ሙሉእ ብምሉእ ክንሕዝ ኣኽኢልና ኣሎ እዚ ንርእሱ ዓብዪ ውፅኢት እንተኾነ እውን እቲ ቀንዲ ውፅኢት ግን ሓይሊ ብምምንጫው ንህዝብና መቕራብ እዩ ንሱ እውን ክነበስሮ ኢና እዮም ኢሎም ናይ ክረምቲ ዝናብ ዝለዓለ ብምዃኑ እቲ ግድብ ብቁልጡፍ ክመልእ ኣኽኢልዎ እዩ ኢሎም ብምውሳኽ ብሰንኪ ዝግድብ ኣብ መንጎ ኢትዮጵያ ግብፅን ሱዳንን ዝለዓለ ዘይምርድዳእ ኣሎ ታሕተወት ተፋሰስ ግብፅን ሱዳንን ሕፅረት ማይ ሓዊሱ ጉድኣት ክወርድና እዩ ክብላ ብተደጋጋሚ ይገልጻ ግን እቲ ግድብ ይመልእ ኣብ ዝነበረሉ እዋን ዋሕዚ ናይቲ ማይ ኣይተሰናኸለን ጥራሕ ከይኮነስ ክፍጠር ዝነበረ ምዕልቕላቕ ክተርፍ ገይሩ እዩ ኢሎም ለታችኛዎቹ ተፋሰስ ሃገራት የምናስተላልፈው መልእክት ንታሕተወት ተፋሰስ ሃገራት ንሕልፎ መልእኽቲ ማይ ከይተቋረፀ ብክልተ ናይ መውፅኢ ካናላት ኣብ ዓመት 37 ቢልዮን ኩቢክ ማይ ክሕልፍ ስለ ዝኽእል ዝሰናኸል ዋሕዚ ማይ ይህሉን ካልኣይ ድማ ንሕና ማይ ንመልኦ ኣብ እዋን ሓጋይ ከይኮነስ ኣብ ክረምቲ እዩ እዚ ማይ እዚ ኣብዚ ተዘይንሕዞ ነይርና ሱዳን ሎሚ እውን ዝለዓለ መጠን ዝናብ ስለ ዘለዋ ብውሕጅ ናይ ምዕልቕላቕ ሓደጋ ከጋጥማ እዩ ነይሩ እዮም ኢሎም ንሓዋር እውን ሚዛናውነት ዋሕዚ ናይቲ ማይ ብምዕራይ ንታሕተወት ተፋሰስ ሃገራት ዝዓበየ ረብሓ ክህልዎ እዩ ኢሎም ሱዳንን ግብፅን ሕብራት መንግስታት ሕብረት ኣውሮፓን ኣሜሪካን ናይ ምድርዳር ታራ ክህልዎም ዘቕረብኦ ሕቶ ኢትዮጵያ ስለ ዘይተቐበለቶ እቲ ድርድር ካብ ዝቋረፅ ኣዋርሕ ኣቕፂሩ ኣሎ ናይ ሕብራት መንግስታት ቤት ምክሪ ፀጥታ ብመሪሕነት ሕብረት ኣፍሪካ ዝተጀመረ ልዝብ ክቕፅል ምውሳኑ ይዝከር ካልኣይ ዙር 12 ቢልዮን ኩቢክ ሜትር ማይ ከም ዝተመልአ ተገሊጹ ኣሎ ምስቲ ናይ ፈለማ ብድምር 18 ቢልዮን ኩቢክ ሜትር ማይ ሒዙ ኣሎ ወሃብ ቃል ሚኒስተር ወፃኢ ኣምባሳደር ዲና ሙፍቲ ግብፅን ሱዳንን ድሕሪ ካልኣይ ዙር ምምላእ ማይ ናብ ምትሕብባርን ልዝብን ክምለሳ እዮም ክብሉ ቅድሚ ክልተ ሰሙን ገሊፆም ነይሮም ነመስግን ገብረ ብኻልእ ሸነኽ ምምላእ እቲ ሓፅቢ ናይ ህላዊ ሕቶ ምዃኑ እትገልጽ ግብፂ ነቲ ስጉምቲ ኣትሪራ ከም እትቃወሞ ኣቐዲማ ክተፍልጥ ጸኒሓ ሱዳን ብወገና ነቲ በይናዊ ስጉምቲ ኣብ ሓፅብታታ ክህልዎ ዝኽእል ሳዕቤናት ስኽፍታታት ክትገልጽ ጸኒሓላ ኣሜሪካ ድማ በይናዊ ስጉምቲ ዝኸፍአ ሳዕቤን ከስዕብ ስለ ዝኽእል ብምጥንቃዕ ሰለስተ ሃገራት ዝኣስረን ሓቋፊ ውሳኔ ክወስዳ ክተዘኻኽር ጸኒሓላ ንሕወሓት ብምድጋፍን ሁከት ንምልዕዓል ምድላው ብምግባርን ዝተጠርጠሩ 325 ውልቀ ሰባት ኣብ ትሕቲ ቁፅፅር ከም ዝኣተው ናይ ኣዲስ ኣበባ ፖሊስ ኮሚሽን ኣፍሊጡ ኮሚሽን ሰብኣዊ መሰላት ኢትዮጵያ ኣብ ቀረባ ዘውፅኦ መግለፂ ኣብ ኣዲስ ኣበባን ኣብ ዝተፈላለዩ ክፋላት እታ ሃገርን ተወላዶ ትግራይ ብዘይ ኣገባብ ይእሰሩን ኣብያተ ንግዶም ይዕፀኑ ኣሎ ኢሉ ነይሩ እዩ ፖሊስ ኣብ ዝሃቦ መግለፂ ድማ ኣብ ገዛውትን ኣብያተ ንግድን ተጠርጠርቲ ብዝተገብረ ፍተሻ ዝተፈላለዩ ኣጽዋራት ብረት ከም ዝተታሕዘ ድሕሪ ምሕባር እቲ ስጉምቲ ምስ ብሄር ዘተሓሕዝ የብሉን ኢሎም እቲ ኮሚሽን ሰብኣዊ መሰላት በኻል ወገን ኣብ ትግራይ እውን ናይ ሕወሓት ተቃወምቲ ኢኹም ተባሂሎም ዝተቐተሉ ንጹሓን ሰባት ከም ዘለዉ መረዳእታ ኣለኒ ኢሎ ድሕሪ ዜና እውን መወሰኽታ ክህልወና እዩ ብሕወሓት ዝምራሕ ዕጡቕ ሓይሊ ኣብ ዋግ ኽምራ ፍሉይ ዞን ከባቢ ኣበርገለ ድሕሪ ምቁፅጻሩ ብኣሽሓት ዝቁፀሩ ሰባት ነቲ ከባቢ ሓዲጎም ናብ ከተማት ዞባ ዝኾነት ሰቆጣ ምፍንቃሎም ካብኦም ገሊኦም ንቪኦኤ ሓቢሮም ብኻል ወገን ክልላዊ መንግስቲ ዓፋር ኣሸባሪ ጁንታ ኢሉ ዝፀውዖ ሕወሓት ኣብ ልዕሊ ሓረስቶት ዓፋር ኩናት ምኽፋቱ ትማሊ ኣብ ዘውፅኦ መግለፂ ኣፍሊጡሎም ብሸነኽ ፈንቲረሱ ወረዳ በያሎ ኩናት ምኽፋቱ ዝገልጽ እቲ ክልል ምስ መንግስትን ህዝብን ኮይኑ ከም ዝምክቶ ኣፍሊጡሎም ከም ወትሩ ኢድ ንኢድ ተተሓሒዝና ትንፋስ ወራሪ ከም ዝቁረጽ ክንገብር ኢና ይብል እቲ ናይ ዓፋር መግለፂ
አጃንስ ፍራንስ ፕሬስ ዘዘራረቦ ወሃብ ቃል ሕወሓት ጌታቸው ረዳ በወገኑ በከባቢ ዓፋር ስጉምቲ ዝወሰድና ካብ ክልል ኦሮሚያ ዝመፁ ሓይልታት ናብ ዝመፅዎ ንምምላስዩ ተሳኺዒልና እዩ ኢሉሎ ከም ጸብጻብ መስፍን ኣራጌ ካብ ደሴ በዓል መዚ መራኸቢታት ኢትዮጵያ ንስያሜ ኩናት ትግራይ ዝምልከት መምርሒ ሂቡ ንጉዳይ ፕሬስን መራኸቢታትን ኢትዮጵያ ዝከታተል መንግስታዊ አካል ኣብታ ሃገር ንዝነጥፉ መራኸቢታት ብዛዕባ ንስያሜ ኩናት ትግራይ ዝምልከት ዝጥቀማሉ ስያሜ መጠንቀቕታ መሓላሊፉሎም ነዚ ዝምልከት እውን ንውሕ ዝበለ ጸብጻብ ኣሎ አብርሃም ተስፋልኡል ዝተርጎሞ ገብረ መድህን ከቕርቦ እዩ እቲ በዓል መዚ ነቲ ኣብ ትግራይ ዝካየድ ዘሎ ኩናት ካልእ መልክዕ ይህበሎ ኢሉ ዝኣመነሎም ኣፀዋውዓ መራኸቢ ብዙሃን ስጉምቲ ክወስድ ምዃኑ ኣጠንቂቑሎ ኣብቲ ናብ ሬድዮ ድምፂ ኣሜሪካ ዝተለኣኸ ወግዓዊ ደብዳቤ ንሕወሓት ከም ሃገራዊ ሓይሊ ኣምሲሉ ሓይልታት ምክልኻል ትግራይ ኢለን ዝፅውዓ መራኸቢ ብዙሃን ክፃወሮ ከም ዘይኮነ ኣመልኪቱሎ እቲ መጠንቀቕታ ኣቐዲሙ ናብ ክልተ ናይ ወፃኢ መራኸቢ ብዙሃን ተላኢኹ ነይሩ እቲ ናብ ሬድዮ ድምፂ ኣሜሪካ ዝተለኣኸ ወግዓዊ መጠንቀቕታ ብምኽትል ሓላፊ በዓል መዚ ዮናታን ተስፋይ ረጋሳ ዝተፈረመ እዩ እቲ ዝተለኣኸ መጠንቀቕታ ሓደ መዓልቲ ድሕሪ እቲ ነታ ብእንግሊዝኛ እትሕተም ኣዲስ ስታንዳርድ ንኣጀንዳ ሽበራዊ ሓይሊ ኢሉ ዝፅውዑ ሕወሓት ተገልግል ነይራ ብዝብል ምኽንያት ምዕፃው እዩ እቲ መንግስታዊ ኣካል ንምዕፃው ኣዲስ ስታንዳርድ ኣመልኪቱ ኣብ ዘውፅኦ መግለፂ ነቲ ሽበራዊ ጉጅለ ኢሉ ዝፀውዑ ሓይልታት ትግራይ ብዝብል ስያመ ሕጋውነት ክትህቦ ጸኒሓ ክብል ኸሲሱ እቲ ዝተወስደ ናይ ምዕፃው ስጉምቲ ካብ ተሓለቕቲ ነጻነት ፕረስ ሰፊሕ ነቐፌታ ኣስዒቡ እዩ ኣብቲ ወግዓዊ መጠንቀቕታ ትግራይ ሓንቲ ካብ ክልላት ኢትዮጵያ ብምዃና ናይ ገዛእ ርእሳ ናይ ምክልኻል ሓይሊ ሰራዊት ክህልዋ ኣይክእልን እዩ ስለዚ ድማ ሓይልታት ትግራይ ዝብል ስያመ ምጥቃም ነቲ ባይቶ ኢትዮጵያ ግብረ ሽበራዊ ኢሉ ዝገለጾ ሕወሓት ኣፍልጦ መሃብ ስለ ዝኾነ ክብርን ልዑላውነትን ኢትዮጵያ ዝግህስ እዩ ኢሉ ኣስዒቡ እቲ መጠንቀቕታ ነተን ኣብ ኢትዮጵያ ክነጥፋ ፍቓድ ዝተዋሃበን ኣህጉራውያን መራኸቢታት እውን ነቲ መምርሒ ከተግብርኦ ኣተሓሳሲቡ ኣብይ ኣሕመድ ኣብ 2018 ኣቋፅራ ፈረንጂ ናብ ስልጣን ኣብ ዝመፅሉ እዋን እቲ ሃገር ካብቲ ዝጸንሐ ሕማቕ ኣተሓሕዛ ጋዜጠኛታት ክትገላገል ምዃና ተስፋ ሂቡ ነይሩ ምስቲ ድሒሩ ዝመፀ ፖለቲካዊ ምዕባለታት ተኣሳሲሩ ግን ኢትዮጵያ ናብ ዝበኣሰ ኩነተ ነጻ ፕረስ ትጓዓዝ ምህላዋ ዝተፈላለዩ ኣካላት ይሕብሩ ቅድሚ ክልተ ሰሙን መንግስቲ ን20 ሰራሕተኛታትን ጋዜጠኛታትን እተን ተሪ ነቐፌታ ከም ዘቕርባ ዝንገረለን ኣውሎ ሚድያን ኢትዮ ፎረምን ዝተባሃላ ናይ ዩቱብ መራኸቢታት ድሕሪ ምእሳሩ እዩ መንግስታዊ ኣካል ኮሚሽን ሰብኣዊ መሰላት ኢትዮጵያ ብሰንበት ኣብ ዘውፅኦ መግለፂ 3 ካብቶም ዝተኣሰሩ 20 ጋዜጠኛታትን ሰራሕተኛታትን እተን ሚድያታት ተፈቲሖም እዮም ኣሜሪካ ልዕሊ 453,000 ዶዝ ክታበት ኮቪድ-19 ንኢትዮጵያ ምልጋሳ ኣፍሊጣ ነቲ ክታበት ኣብ መዓርፎ ነፈርቲ ቦልየ ተረኺባ ንሚኒስትሪ ጥዕና ኢትዮጵያ ዝረከበት ኣብ ኢትዮጵያ ኣምባሳደር ኣሜሪካ ጊታ ፓሲያ እዚ ሎሚ ኣዲስ ኣበባ ዝኣተወ ክታበት ጆንሰን ኤንድ ጆንሰን ዝበሃል ዓይነት ኮይኑ ዛጊድ ኣሜሪካ ንኢትዮጵያ ዝለገሰቶ ክታበት ብድምር ግን ናብ 25 ሚልዮን ዶዝ ጽጋዕ ምዃኑ ኣምባሳደር ጊታ ኣብቲ እዋን ሓቢራ ኣላ ሚኒስትር ጥዕና ኢትዮጵያ ልያ ታደሰ ብወገና ሃገራ ንለበዳ ኮሮና ቫይረስ ንምቁፅጻር ልዑል ጻዕሪ ኣብ ተካይደሉ ዘሎ እዋን እቲ ልግሲ ኣሜሪካ ከም ዝመጻ ጠቒሳላ ከም ጸብጻብ ፀሓይ ዳምጠው ካብ ኣዲስ ኣበባ እዚ ድምፂ ኣሜሪካ እዩ ዋሽንግተን ዜና ድማ በዚ ተዛዚሙሎ መስግነካ ተወልደ እዚ ሬድዮ ድምፂ ኣሜሪካ እዩ ድሕሪ ዜና ናብ ዘለው ጸብጻባትና ክንሰግድ ከለና መንግስቲ ክልል ትግራይ ኣባላት ሰራዊት ምክልኻል ኢትዮጵያ ዝነበሩ 1,000 ምሩኻት ከም ዝለቐቐ ኣፍሊጡሎ ሙልጌታ ጽባሃ ተወሳኺ ኣለዎ ኣብ መንግስቲ ክልል ትግራይ ማእኸል ምሩኻት ካብ ዘተሓባብሩ ሓደ ኣይተ ሙልጌታ ደባልቆም ሓይልታት ትግራይ ኣብ ቀረባ እዋን ኣብ ዝተኻየዱ ውግኣት ብኣሽሓት ዝቑፀሩ ኣባላት ሰራዊት ምክልኻል ኢትዮጵያ ከም ዝማረኹ ሓቢሮም እዞም ምሩኻት ኩናት ብባህሊ ህዝቢ ትግራይን ብዓለም ለኸ ሕግን ሰብኣዊ መሰሎም ተሓልዩ ፀኒሑ ብምባል ገሊፆም ካብ ከተማ መቐለ ድማ ካብ ዓርቢ 9 ሓምለ 2013 ዓ.ም ጀሚሩ ን1,000 ዝኣኽሉ ምሩኻት ኩናት ክልቀቑ ከም ዝተገበረ ገሊፆም ናይ ህዝቢ ትግራይ ዓቕሚ ብዝኽእል ናይ መንግስትን ዓቕሚ ዝኽእል ሰብኣውነቶም ተሓልዮም ፀኒሖም እዮም ካብዞም ዝሓዝናዮም ምሩኻት ካብቶም ቀዳሞት ማለት እዩ 1,000 ንሙዓን ሰዲድና ኣለና እዞም 1,000 ዝሰደድናዮም ዓለም ለኸ ፅዕንቶ ስደድዎም ዝብል ስለ ዘለና ኣይኮነን ኣይተባሃልናን እውን ባህሊ ተጋሩ ናይ ህዝቢ ትግራይ ባህሊ ምሩኽ ከመይ ተሓዝ ከመይ ትከናኸኖ ከመይ ትሰዶ ንዘመናት ንዓመታት እናሰርሕናሉ ዝፀናሕና መቐፀልታ ናይቲ ባህሊ እዩ
ዓለም ለኸ ማሕበር ቀይሕ መስቀል እናመፀ ኩነታቶም ይከታተሎም ይዝበሉ ኣይተሙልጌታም እዞም ምሩኻት ኩናት ክልቃው ዝተገበረ ድማ ኣብ ላዕሊ ህዝቢ ትግራይ ይካየድ ዘሎ ወፍሪ ምንጻት ዓሌት ንምክልኻል እዩ ክብል ድማ ተዛሪቦም እዮም ኣብዚ ዓመት ኣብ ወርሒ መስከረም ናብ ሰራዊት ምክልኻል ኢትዮጵያ ከም ዝተጸንበረን ተወሳኺ ድማ 19 ሰነ ከም ዝተማረኸ ዝተዛረበ ካብ ክልል ኣምሓራ ደብረ ታቦር ከም ዝመፀ ዘሓበረ ወታደር ሲሳይ ማረው አማራ ክልልና ኦሮሚያ ክልል ይገደላሉ ሌላ ክልሎች ግን ይለቀቃሉ የሚባል ወሬም ነበረ ካብ ክልል አምሓራን ኦሮሚያን ዝመጹ ይቀተሉ እዮም ናይ ካልኦት ክልል ግን ይልቀቁ እዮም ዝብል ወረ ነይሩ ንሰምዕ ዝነበርና ኣብዚ ምስ መጻና ግና እቲ ሓቂ ተዓዚብና ናይ ብሄር ኣፈላላይ ከይገበሩ ብማዕረኦም ዝርዩና ክሳብ ሕዚ ኣብ ፀናሕናሉ እዋን ብሓቅን ምዝራብ ጽቡቕ ኢና ጸኒሕና ድሕሪ ሕዚ ድማ ናብ በብገዛና ምስከድና ሰባት ናይ ሰላም ኣማራፂ ክጥቀሙ ክንምዕዲና እዩ ዝበለም ሳምራዊት ሙሉነ ዝተባሃለት ብወገና 21 ሰነ 2013 ዓመተ ምህረት ከም ዝተማረኸት ገሊጻ ኣብ ጻንሒታ ድማ ዝግባእ ምግብን ማይን ትረክብ ምንባራ ሓቢራም የትግራይ ህዝብ በጣም ይዋል ምክንያቱም ቢያንስ እኛ እነሱን ለውጊያ ነው የሚያመጣን ማለት ነው ህዝብ ትግራይ ሕያው እዩ ንሕና ክንዋጋ ኢና መጺና እቲ ህዝቢ ንዓና ክወግ እዮም መጺኦም ከጥቅዑና እዮም መጺኦም ኢሉ ክነጥፍኦም ኣለና ኢሉ ይሓሰበን በጽቡቕ ዓይኒ ተቐቢልና ክሳብ ሕዚ ሓብሒቡና እዩ ኣነ ሕዚ ኩሉ ነገር ርየዩ ኣለኹም ሕዚ ትምህርተይ ክቕጽል እየ ዝደሊ ብምኽንያት ኮሮና ትምህርቲ ተቋሪጹ ብምንባር እየ ናብ ምክልኻል ኣትየ ነይረ ሕዚ ግና ትምህርተይ ክቕጽል እየ ዝደሊ እያ ዝበለት ብዓርቢ ካብ ዝተለቐቑ ምሩኻት ኩናት ብተወሳኺ ካልኦት ብኣሽሓ ዝቑጸሩ ኣብ ትሕቲ ቁጥሮም ከም ዝርከቡ ሓይልታት ትግራይ ይዛረቡ ንድምፂ ኣሜሪካ ሙልጌታ ጽብሃ መቐለም نمسجنك كامل جيتا زقصل تبصبنا ها كوميشن بوليس أديس أبابا نحوحات زدقفون نعب خلع علوم الدلوات كجبر رخيبيهم زبالو 325 والكسبات أب تحت قطر كم زو على جليس الله يخون بر بوليس وسط زل سقمتي قبل علته ولا تتجري زنة أصار مخانوز جلس كوميشن سبعة مسلات إثيوبيا أب كل التجري وانت قام تحوحات تباهيلهم زتبين سبعة كم زتقتلوا مرة دعتها بزيحين اللو كندي أبا تمزل أخذ أصاب صرف ساعة 4 ኮሚሽን ሰብአዊ መሰላት ኢትዮጵያ ኣብ ቀረባ እዋን ኣብ ዘውፅኦ መግለጺ ከም ዝበሎ መስቲ ኣብ ክልል ትግራይ ዝካየድ ዘሎ ጎንፅታ ተሓሒዙ ኣብ ልዕሊ ሲቪላውያን ይበጽሕ ዘሎ ጥቕዓትን ዘይ ሰብአዊ ተግባራትን ኣመልኪቶም ዝወፁ ዘሎ ሓበሬታታት ከም ዘሻቐልዎ ምግላጹ ዝዝከር እዩ ንአዲስ አበባ ሓዊሱ ኣብ ዝተፈላለዩ ከባብታት ተሃገር ኣብ ልዕሊ ተወለድቲ ትግራይ ዘይሕጋዊ ማእሰርቲ መንግልታዓትን ኣብያተ ንግድታቶም ምዕጻውን ዝኣምሰሉ ተግባራት ይፍጸሙ ምህላዎም ዝሕብሩ ጸብጻባት ከም ዝበጽሕዎ ይጠቒሱ ነዚ ጉዳይ ኣመልኪቱ ኣብ ዝሓለፈ ሰሙን መግለጺ ዝሃበ ኮሚሽን ፖሊስ ኣዲስ ኣበባ መንግስቲ ፌደራል ኣሸባሪ ኽብል ንዝበየኑ ሕወሓት ደገፍቱ እዮም ኢሉ ዝጠርጠሮም 325 ውልቀ ሰባት ኣብ ትሕቲ ቀይዲ ምውዓሉ ኣፍሊጡ ኮሚሽን ፖሊስ አዲስ አበባ ጌቱ አርጋው ንቴሌቪዥን ኢትዮጵያ ኣብዝሃብዎ መግለጺ ፖሊስ መጽናዕቲ ዝተገብረሉ ስጉምቲ ይወስድ ምህላው ተዛሪቦም ሰራዊቱን አሸንፎ መቀሌ እንደተቆጣጠሩ በሚያናፍሱት አሉባልታ መነሻነት በአዲስ አበባ ከተማም ንሰራዊት ምክልኻል ስዒሮም ንከተማ መቀለ ከም ዝተቆጻጸሩዋ ዘናፍስዎ ዘለው ሓሶታት መበገሲ ብምግባር ኣብ ከተማ አዲስ አበባ ዝርከቡ ደገፍቶም ተሓባበርቶምን ተለኣኽቶምን እውን ከተማ አዲስ አበባ ማእኸል ናዕብን ህውከትን ንምግባር መንቀሳቃሳት ብምጅማሮም እዚ ድማ በይናዊ ምቁራጽ ተጻብኦ ኣብ ዝተወሰነሉ ዕለት ምሸት ጀሚሩ ኣብ ዝተፈላለዩ ሆቴላት ብሳዕስዒትን ሃይሃይታን ንሕገ መንግስትን ክብሪ እዚ ሃገርን ዝጻረሩ ክብሪ ባንዴራ ዝሃገር ዘዋድቑ ዘይሕጋዊ ተግባራት ክፍጽሙ ተራእዮም እዮም ነዚ መበገሲ ብምግባር ፖሊስ አዲስ አበባ ምስ ፌደራል ፖሊስን ጸጥታን ከምኡውን ምስ መላእ ህዝብና ብምትሕብባር ኣብ መጽናዕቲ ዝተመርከዘ ሕጊ ናይ ምኽባር ስራሕ ንሰርሕ ኣለና እዮም ዝበሉ ኣብ መንበር ኣባይትን ኣብያተ ንግድን ተጠርጠርቲ ብዝተገብረ ተፍትሽ ዝተፈላለዩ ኣጽዋራት ከም ዝተረኽበዮም እቶም ኮሚሽነር ገሊጾም ወደ 126 የሚሆን ልዩ ልዩ ሽጉጦች 918 የሽጉጥ ጥይት ናብ 126 ዝኾኑ ዝተፈላለዩ ሽጉጣት 918 ጠያይት ሽጉጥ 124 ካርታታት ሽጉጥ 3 ክላሽ 390 ጠያይቲ ምስ 4 ካርታታት ከምኡውን ኤስኬስ ብኤግዚቢትነት ተታሒዙሎ መዚኦም ተታሒዞም ኣልባሳት ፌደራል ፖሊስ ቤት ህንጸትን ሰራዊት ምክልኻልን ኣብቶም ዝተፈተሹ ሆቴላትን ኣብያተ ንግድን ተረኺቦም መርመራ ይካየደሎም ኣሎ እዮም ዝበሉ ኮሚሽን ሰብአዊ መሰላት ኢትዮጵያን ኣምነስቲ ኢንተርናሽናልን ኣብ ዘውፅዎም መግለጽታት ግን ዝፍጸሙ ዘለው ማእሰርትታትን ዝዕጸው ዘለው ኣብያተ ንግድን ኣብ ልዕሊ ተወለድቲ ትግራይ ዘነጻጸረ እዩ ክብሉ ምግላጾም ዝዝከር እዩ ኮሚሽን ፖሊስ አዲስ አበባ ጌቱ አርጋው ድማ እቲ ዝውሰድ ዘሎ ስጉምቲ ንዝተጠርጠርዎ ገበንዳ እምበር ንብሔር መሰረት ዝገበረ ይኮነን ኢሎም
እቶም ኣብ ትሕቲ ቀይዲ ዝወዓሉ ተወለድቲ ትግራይ ብዘይ ሕጋዊ መገዲ ምእሳሮም ዝገልጹ ኮሚሽን ሰብኣዊ መሰላት ምስ ሕወሓት ርክብ ዘለዎም ንምዃኖምን በዝሒ ቁጽሮም ብትኽክል ንምፍላጥን ስራሕቲ ምጽራይ የካይዱ ምህላዎም ኣብቲ ኮሚሽን ላዕለዋይ ኣማኻሪ ርክባትን ወሃቢ ቃልን ኣቶ ኣሮን ማዓሾ ንቪኦኤ ምግላጾም ዝዝከር እዩ። ነዚ ስዒቡ ካብ ፖሊስ ተወሳኽቲ ሓበሬታታት ንምርካብ ዝገበርናዩ ጻዕሪ ኣይሰለጠን። እቲ ኮሚሽን ሰብኣዊ መሰላት ወሲኹ ኣብ ክልል ትግራይ ዝርከቡ ስደተኛታት ኤርትራን ተቃወምቲ ሕወሓትን ኣብ ዝበልዎም ሲቪላውያን ስጉምትታት ቅትለትን ጨውያን ከም ዝተፈጸሙ ሓበሬታታት ከም ዝበጽሕዎ ዝገለጸ ኮይኑ ሕወሓት ነዚ ኣመልኪቱ ዝበሎ የለን። نمسجنا كسارة زغطل كأمس إنترناشنالن كوميشن سبعة مسلات إثيوبيا نبذوت ومجلس بركة زبالو تجارو عبد السابع 5 عصرون نقداو تكالاتهم كم 16 قنقليت أميم نبرايا الدسابان بعلموا حق جنزخونا قاشانا اتبيميدياتاتن تحلقت مسلاتن زتقلت أسوقمت منجلس إثيوبيا حق قبل الرجاجيت قلنا له بترسلت أني أزراري بو قاشانا رؤوس بمل لايك جمريو السؤال براي البعض حق بعلموا الدسابة إذا نخو هاي مو تصالم عبد السبب أقلت كبابتاتن زلهم تجارو أقات يمكم زبال زلوا بصفحة ميدياتاتون زاربالو زلوا أقول دالو نصاح تقلص الله يسمع على ما يحققون سلازخون كأنت يزغون زلوا بزول سكن جمر جملاوي حفصة جملاو معسرتي تقلل بزوله عبل علي تجارز فتم تقعتي كنت قاعد كتب أن خلقها خميس قلت مقلتيو بوزحتيهم مالتي ناوي كم دخلوا يفلتن كم منقدي كم جزا وطم كم كافيه كم ريستورانت بجملة يصيروا ناي تجارب مجيبيتات هوتيلات عبيت هوتيلات منطقتي كوصاو مالتي زخونه يكون عبيت درجات يكونوا يشتات كلهم درجة يشغلوا ስለዚህ ኢኮኖሚያውን ስነ ልቦናውን መጥቃዕቲ ይስነክል ማለት እዩ ኣብ ልዕሊ ተጋሩስ ክሳዕ ክንደይ ነቲ ማሕበረሰብ ትግርኛ ተዛራቢ ዝልክም እዩ ወይ ከዓ ዝሸፈነ እዩ ብጣዕሚ ሰፊሕ ኩሉ ዳርጋ ስጋኣት እዩ ዘሎ መብዛሕትኡ ኣገዳዲ ስራሕ እንድሕር ዘይብሉ ኮይኑ ኣብ ገዙ እዩ ኮፊል ዝውዕል ዘሎ ምክንያቱ ሓፈሳ ስለ ዘሎ ኢኮኖሚ ተዳኺሙ ክሰርሕ እውን ኣይከኣለን ዝሰርሐሉ ቢዝነስ ወይ ዝሰርሐሉ ገዛውቲ ዝህፆ እንድሕር ኮይኑ ክነብረሉ ዝኽእል ኩነታት እውን የለን እዚ ዘሎ ኩነታት ብጣዕሚ ከቢድ ዝኾነ ናይ ናብራ ህብሪ ይዘሎ በተቃላሊ ትግራይ ኣብ ስጋኣት ይዝነብር ዘሎ እዞም ተጠቅሶም ዘለኻ ሰባት ናበይ ይወስድዎም በዝሖም ከይፍለጥ ዶ ክሳውሎሚ ንሕና መዝጊብና ዝሓዝናዮም ኣብ ኣዲስ ኣበባ ተወሰኑ ክፍለ ከተማታት ልዕሊ 150 ዝኾኑ መዝጊብና ዝሓዝናዮም ኣለው ነገር ግን ብጣዕሚ ሰፊሕ እዩ ዝግበር ዘሎ ግፋ ኣብ ሃገር ሙሉእ ድሕር ኮይኑ ናብ 100,000 እውን ክፅጋዕ ይኽእል ዝብል ግምት በቃ ጅምላዊ ዝኾነ ሓፈሳ እዩ ዝካየድ ዘሎ ኣብያተ ንግዲ ክሳዕ ክንደዮም ተዓፅዮም ወይ ከዓ ካብ ስራሕ ወፃኢ ኮይኖም ውሱን ተዘይኮይኑ ዳርጋ ሕድሕድ ናይ ትግራዋይ ቤት ምግቢ ኣሎ ኣብ ቤት ሆቴላት ኣሎ ኣስመጭ ዝበሃሉ ወይ ዞም መምፃእቲ ኣሎ ዳርጋ ናይ ትግራዋይ ቢዝነሳት ብወሸን እዩ ዳርጋ ዝዕሸግ ዘሎ ትብሎ ትኽእል ምክንያታቶም እውን ምንም ክርድእካ ይኽእልን ሓንሳእ ጨፊርኩምኩም ሓንሳእ ተሓጒስኩም ትኾኑ ኢኹም ብውሽጢኹም ተሓጒስኩም ትኾኑ ኢኹም እዚ ብጣዕሚ ከቢድ ዝኾነ ወፍሪ ዝካየድ ዘሎ ኣብ ከቢድ ኩነታት እዩ ዘሎ ህዝቢ እዞም ትብሎም ዘለኻ ሰባት እንድሕር ተኣሲሮም ናብ ቤት ፍርዲ ክቐርቡ ኣለዎም እዩ ዝብል ትሕግሞ ይትግበር ደሎ ንስኻትኩም እውን ክትርእይዎምን ክትበፅሕዎምን ደኽኢልኩም ቤተሰቦም ዶ ይርእይዎም ጠበቓ ዶ ይበፅሖም ሕዚ በትረ ኣብዚ ዓዲ ኣብዚ ሕዚ ግዜ ስለ ሕጊ ክትዛረብ ብጣዕሚ ከቢድ እዩ ኮይኑ ዘሎ ፈለማ መትሓዚ ትእዛዝ ካብ ቤት ፍርዲ ክወፅእ ኣለዎ ከምኡ ይግበር ኮይልካ ታሴራ እናረኣኻ ወይ መለለይ መንነት እናረኣኻ ወይ እውን ብቲ ቋንቋ እናፈለኻ ምሳር እዩ ቀፂሉ ምስ ተኣሰሩ እውን ናብ ቤት ፍርዲ ኣብ ውሽጢ 48 ሰዓት ክቐርብ ይግባእ ነይሩ ሕልፍ ኢሉ ዝቐርቡ ኣለዉ ሓደ ማለት እዩ መብዛሕትኡ ግን ናበይ ይወስድዎ ይፍለጠን ቤተሰቦም ጠበቓ ክርእይዎ ይኽእልን ስለዚ ናበይ ይወስድዎም ኣለዉ እንታይ ይኾን ኣለዉ ክርድእካ ይኽእል ምናልባት ከም ንሰምዖ ናብ ዝተፈላለዩ ናይ ወታደራዊ ካምፕታት ንኣብነት ኣዋሽ 40 ከምኦም ናብ ዝበሉ ይውሰዱ ከም ዘለዉ ናንሰምዕ ዘለና ብወረት ተጨበጠ ሓበሬታ ግን የለን ስለዚ ከቢድ ሰብኣዊ መርገፅቲ ፍፀም ኣለዎ ክትብል ትኽእል ኣብ ከቢድ ኩነታት ከም ዘሎ ሕዚ እውን ደጊመ ክዛረብ ዝደሊ እዞም ትብሎም ዘለኻ ትካላት ሆቴላት እውን ጠቂስካ እሞ ካብ ዝፍለጡ ሆቴላት ዝተሓሸጉ ወይ ዝተዓፀው ጠቕሰለይ ዶ ትኽእል ቦሌ ዝርከብ ሃርሞኒ ሆቴል ዓብዪ ሆቴል ካሌብ ሆቴል ሸባ ሬስቶራንት ሃሁ ሬስቶራንት ዝበሃል ብሓፈሻ ብዙሕ ሆቴላት እዩ ዝዕፆ ዘሎ ያው ናይ ንግዲ ትካል ይፍትያት ገለመለ ግን ቆፂርካ እውን ትውደእ ይትኮልን ንምዃኑ እቲ መንግስቲ ወይ እቲ ምምሕዳር ብዛዕባ እዚ ጉዳይ እዚ መግለፂ ዝሃቦ ኣሎ
ወይስ ብስቕታይ ዝፍጸም ዘሎ? ሰናይ ከተማ ከንቲባ ምስ ጁንታ ርክብ ዘለዎም ክነፅረና ዝብል ኣንፈት እየን ሂበን ዝሓለፈ ንካቢኔን ማለት እዩ። ዳርጋ ናይ መንግስቲ ፖሊስ ኮይኑ ኣለዋ ክትብሎ ትኽእል ማለት እዩ። ኮሚኒቲኹም ንዓበይቲ ዓዲ ናብ ዝምልከቶ ኣካል ከይዱ ከዘራርቦ ዝፈተነሉ ኩነታት ኣሎ ዶ? ሕዚ ብኣና ከም ውድብ እውን ተወሰኑ ናይ ሕጊ ሰብ ሙያው ኮይና ዝርዝር ከም ኣብነታትና ኮሚሽን ሰብኣዊ መሰላት ኢትዮጵያ ኣቕሪብና ነርና ሳቶም እውን ኣቕርቡ ኢሎምና ኣቕሪብና ዝርዝር ከዓዚ ዝሃቡና ኣዎንታዊ ምላሽ የለን ክንሪኦና ግን ኢሎምና ኣለዉ። ካብኡ ብተረፈ ግን ኣብዚ ከምኡ ዓይነት ኮሚኒቲ ዳርጋ ፈራሪሱ እዩ ክትብሎ ትኽእልካ መሓውራት እዚ ብኣብዝሓ ኣብቲ ሃይማኖታዊ መዋቕር ዘሎ ሃይማኖታዊ ትካላት ኣብ መንግስታዊ ትካላት ወይ ሽማግለታት ዝናይ ሶሻል ስታይ ትብሎም ዳርጋ ፈራሪሱ እዩ ክትብሎ ትኽእል። ነዛ ዓዲ ከመ መጣበቂ ኣጣቢቕዎ ዝነበሩ ዝተፈላለዩ ማሕበራዊ ትካላት የለውን በቃ ፈራሪሶም እዩ። ስለዚ ከይዱ ክጠርዕ ከቕርብ ዝኽእል ኣካል እውን የለን። ብጣዕሚ ኣፀጋሚ ኮይኑ ዘሎ ክነረድእ እውን ኣይከኣልናን ይቕበል እውን የለን። ካብ ምሕሻግን ምዕፃውን ሓሊፍካ ግን ንብረት ምውራስ ወይ ከዓ ከምኡ ዓይነት ዝተፈፀሞም ኣካላዊ መጥቃዕቲ ዝተፈፀሞም ኣለዉ ዶ ኣባላት ኮሚኒቲኹም? ንብረት ካብ ሕዚ ክውረስ ዝመፀልና ሓበሬታ የለን ምሕሻግ ተዘይኮይኑ ማለት እዩ። በርግጥ ብስነ ምግባር ጉድለት ምክንያት ሓደ ፖሊሳት ገንዘብ ዝቕበሉ ገለ ማለት ከም ገንዘብ ከም ኣታዊ ከም ፍልፍል ኣታዊ ዝሪእዎም እኒሄው እዮም። ከም ፖላዊስ ኣሲሮም ዝወስድዎም ሞ ተወሰነ ገንዘብ ተቐቢሎም ይሰድዎም ዳርጋ ዝርፍያ ክትብሎ ትኽእል ማለት እዩ። ካብኡ ሓሊፉ ግን ካብ ገዛውቲ ንብረት እናልዓልካ ዝውሰድ ዝርፍያ ክሳዕ ሕዚ ዝመፀልና ሓበሬታ የለን። ክትሓዙ ከለዉ እውን ሓደ ሓሊፉ መውቃዕት ኣሎ ጠርፊ ኣሎ ስነ ልቦናኻ ክስታይ ዝገብር ጠርፍታት ኣለዉ እዚኦም ኣለዉ ካብ ሕዝብ ዘሎ ሕራይ እምበር ወዲ ኣለኹ ተስፋ ኣለም ትስኾ ትደልዮ ጥቢ ኣሎ እንተኮይኑ ሓደ ዕድል ክበካ እሞ ንሎሚ በዚ ክንዛዝሙ ፅቡቅ ሸቀኒልና ያው ኣብ ፖለቲካ እውን የለ ናብሩ ጥራሕ ዝገብር ተራ ዝኾነ ህዝቢ መዓት ህዝቢ እዩ ዘሎ እዚ ኣዲስ ኣበባ ጥራሕ እኳስ እስካዕ 1 ሚልዮን ንኸውን ክህሉ ይኽእል እዩ። ኣብ ኢትዮጵያ ሙሉ ከዓ ብዙሕ እዩ ዘሎ ከምቲ ዝበልኳ ከዓት ፕሮፓጋንዳ ሓደ ሳይት ብሓደ ገፅ ይመፅእ ስለ ዘሎ ሕብረተሰብ ይውክል ኣሎ። ስለዚ ሚድያታት ነዚ ከረዳእ ነቲ ህዝቢ እውን ጌጋ ምዃኑ ከረድኡና ኣብ ፃዕርኩም ትቕፅልና ንሕና እውን ንላዎ ይቕኒለይ ተስፋለ ይቕኒለይ። ኣነ እውን ንበትረን ነጋሻናን የመስግን። እዚ ሬድዮ ድምፂ ኣሜሪካ እዩ። ንሰሙናዊ ስፖርታዊ ፀብፃብ ሕጂ እውን ናብ በትረ ስልጣን ከመይ ቀኒኹም ስፖርታዊ ዜና ከነስምዐኩም። ግጥማት ሴካፋ ወይ ከዓ ሃገራት ማእከላይን ምብራቕን ኣፍሪካ ትሕቲ 23 ዓመት ዘዕድሚኦም ኣብ ባህር ዳር ኢትዮጵያ ቀፂሉ ኣሎ። ነቲ ዞባዊ ግጥም ቅድሚ ትማሊ ቀዳም ዝጀመረኦ ጋንታታት ኢትዮጵያን ኤርትራን ነይረን። ክልቲአን ጋንታታት ማዕረ 3-3 ተፈላለየን። ጋንታ ኢትዮጵያ ኣብ ቅድሚ ደገፍታን ኣብ ገዛእ ሜዳኣን ማዕረ 3-3 ምፍልላያ ጥንካረ ተጋጣሚት ጋንታ ኤርትራ ዝሓበረ ኮይኑ ኣሎ። ዊልያም ሰሎሞን ሓደ ኣቡበከር ናስር ድማ 2 ሸቶታት ኣመዝጊቦም ነይሮም። ንጋንታ ኤርትራ 3 ሸቶታት ብሓደ ሰብ እየን ተመዝጊበን። ብዓሊ ሱሌማን ሃትሪክ ሰሪሕ ኣሎ። ኣብ ዘረባና ኤርትራዊ ዓሊ ሱሌማን ምስ ጋንታ ኢትዮጵያ ቡና ንክስለፍ ኮንትራት ከም ዝፈረመ ዝረኸብናይ ዜና ሓቢሩ ኣሎ። ትማሊ ኣብ ዝተኻየዱ ግጥማት ኡጋንዳን ኮንጎን 0-0 ተፈላለየን። ኬንያ ድማ ንጅቡቲ 3-0 ስዒራታ። ናብ ዜና ኦሎምፒክ ክንሰግር። ናይ ሎም ዘመን ውድድራት ኦሎምፒክ ቶኪዮ ድሕሪ 4 መዓልትታት ዓርቢ ምዃኑ እዩ ክጅምር እዩ። እቲ ቶኪዮ ተተኣናግደ ውድድራት ዓሚቅ ክሳለጥ ይግባእ ነይሩ፣ ግን ብሰንኪ ቫይረስ ኮሮና ከም ዝተመሓላለፈ ይዝከር። ኣብ ናይሎም ዘመን ውድድራት ኦሎምፒክ ኣብ ጋንታ ስደተኛታት ዓለም ካብ መንጎ ዝተሓቆፉ ነባራይ ዓዲ ጣልያን ኤርትራዊ ተክለወይኒ ገብረ ኢየሱስ፣ ፈላመይቲ ኣፍሪቃዊት ተቐዳዳሚት ብሽክለታ ድማ ኤርትራዊት ሙሳና ደበሳይ ተጠቀስቲ እዮም። ኣብ መወዳእታ ሓደ ስፖርታዊ ኣብ ኢንስታግራም ዝበለጸ ተፈታዊ ላይክት ይብልዎ ኣብ ትሕቲ ዝብል ውድድር ሊዮነል ሜሲ ንክርስቲያን ሮናልዶ ስዒርዎ። ኮኸብ ተሰላፋይ ባርሴሎና ኣርጀንቲናዊ ሜሲ ምስታ ኣብቲ ዝሓለፈ ቀነ ዝተዓወታ ጽዋዕ ኮፓ ኣሜሪካ ዝተሰኣላ ፎቶግራፍ ልዕሊ 20 ሚልዮን ላይክ ከሲባ ኣላ። ብሮናልዶ ዝተመዝገበ ክብረ ወሰን 19.8 ሚልዮን ላይክ ረኺቡ ነይሩ። ሜሲ ነዚ ክብረ ወሰን እዚኡ ሓምሽሽዎ። ሮናልዶን ሜሲን ኣብ ዘን ዝሓለፋ 10 ዓመታት ብሕታውያን መናሕንሕትን ንኩዕሶ እግሪ ብጸብለልታ ዝመርሑ ዘለውን ስፖርታውያን እዮም። ነመስግነካ በትረ። ናብ ሰሙናዊ መደብ ሳይንስን ቴክኖሎጂን ክንሓልፍ ኢና።
ሚካኤል በርሄ ኣማንደስ በለን ፊልሞን ተስፋ ማርያምን ይበሃሉ እዞም ብኮምፒውተር ምህንድስና እተመረቁ መሃንዲሳት ብውልቅን ብሓባርን ብምዃን 16 ዝተፈላለዩ ሶፍትዌራት መርበብ ሓበሬታታት ኣፕሊኬሽናት ማዕቢሎም ኣለው ስራሕቶም ብዝምልከት እውን ንብርሃነ በርሄ ኣካፊሎም ኣለው ፊልሞን ኣብ ቀረባ ዝሰርሕዋን ብዩኔስኮ ኣፍልጦን መተባብዕን ዝረኸቡላን ስራሕ ብምግላጽ ክጅምር እዩ ብምክንያት ዓመታዊ በዓል ዩኔስኮ ናይ 5 ጉንበት ዝተገብረ ዕድመ ዝነበረ ውድድር ኤርትራ ሓንቲ ካብአን ነይራ ማለት እዩ ልዕሊ 200 ፕሮጀክት ተቐሪቡ 6 ተዓዊተን ማለት እዩ ሓንቲ ካብተን ተዓወታ ንኣና እያ ካብ ኬንያ ዝመፀት ፕሮጀክት ካብ ኢትዮጵያ ካብ ታንዛንያ ሩዋንዳ ኡጋንዳ ዜኔን ተቐንዲ ዕላማ ናይ ዩኔስኮ እንታይ ነይሩ ኣብ መንእስያት ተሳትፎምን ግብራዊ መስርሕ ኣብ ናይ ዓለማዊ ሄሪቴጅ ንምዕባይ ነይሩ ተቐንዲ ውድድር ንሕና ከዓ ኣብ ኣስመራ ዘለዋ ብወርልድ ሄሪቴጅ ተመዝገባ ቦታታት ንዕን ኣብ ሞባይል ኣፕሊኬሽን ብምጥዓን ናተን ታሪኽን ማፕን ዘድሊ ሓበሬታ ኣርቲክልስ ዝሓዘት እያ ኣፍልጦ ብዛዕባ ኣስመራን ብዛዕባተን ቦታታት ናይ ኣስመራ ኣብ ወርልድ ሄሪቴጅ ተዓወታ ትሕግዝ ኣፕሊኬሽን እያ እዛ ኣፕሊኬሽን እዚኣ ባይታ ወሪዳ ኣብ ሕብረተሰብ ንክትበፅሕ እንታይ ዝሓስኩሞ መደብ ኣሎ እንታይ መተባብዒኹም ካብቲ ናይ ዩኔስኮ ትካል ረኺብኩም ዘለኹም መተባብዒ እንታይ እዩ ንሕና ነታ ኣፕሊኬሽን ክሰርሓ ገንዘባዊ ሓገዝ ክገብሩልና ዘድሊ ሓበሬታ ይኹን ገለ ዝህቡና መሻርክቲ ኣለዉ እዛ ስራሕ ምክትታል ናይ ዩኔስኮ ክሳብ ወርሒ 11 ንሕና ወዲና ክነረክቦም ኢና ማለት እዩ ዩኔስኮ ከዓ ብመገዶም ናብ ሙሉእ ዓለም ክዝርግሕዋ ኢንጂነር ኣማን ደስ በለ ካብ መፅሓፍቲ ትብል ንደረስትን ኣንበብትን ተራኸብ ዝሰራሕኩም ኣብ ምንታይ ደረጃ ትርከብ ካብ መፅሓፍቲ ናይ መፅሓፍቲ መሸጢ ዌብሳይት ዲጂታል መፅሓፍቲ ማለት እዩ ቅድሚ ሕጂ ኣብ ዝገበርናይ መፅናዕቲ ክሳብ 2020 መወዳእታ ኣብዚ ዞባና ኣብ ኢስት ኣፍሪካ ማለት ከምኡ ዓይነት ዌብሳይት ኣይነበረን ንዕኦም ስራሕና ሕጂ ንሕና ናይ ሓገሻ መፅሓፍቲ ዓለም ለኻዊ ኣፍልጦ ንኽሕዝብ ብምባል ተሓሳብ ኣብኪስናዮ ማለት እዩ ከባቢ 2 ዓመት ገለ ዝወሰደ ስራሕ እዩ ነይሩ ኦንላይን ዘለቶ ዌብሳይት እቶም መፅሓፍቲ ክትዕድጉ ትደልዩ መፅሓፍቲ ክትሸጡ ትደልዩ እውን ካብ ሕደትኩም ኢልኩም ኣትዮም ክትረኽቦ ትኽእሉ ኢኹም ማለት እዩ መፅሓፍቲ ዳርጋ ብትሕቲ ፍርቂ ዋጋ ይሽየጥ ዘሎ ምክንያቱ ፕሪንቲንግ ናይ ገለ ሽግር ስለዘይብሉ ማለት እዩ ብዝበለፀ ከዓ ኣብ ዝቐረበ እዋን ዓለም ለኻዊ ስታንዳርድ ናይ ሴኩሪቲ ንምትሓዝ ነታ ዌብሳይት ኣብ ስራሕ ንርከብ ኣለና ብስተን ዓበይቲ ትካላት ዝበሃላ ማለት እዩ ከም ዝወዳደር ንክንገብሮ ኣብ ሓደ ደረጃ ናይ ምስራሕ ኣለና ብደረጃ ቀርና ኣፍሪካ ጥራይ ዘይኮነስ ብደረጃ ዓለም ተወዳዳሪ ዝኾነ ናይ ሶፍት ኮፒ መፅሓፍቲ መሸጢ ዌብሳይት ከም ዝኾነ ተኣመን ማለት እዩ ኢንጂነር ኣማን ክሳብ ሕጂ ክንደይ ዝኾኑ መፅሓፍቲኹም ፅዒንኩማ ዘለኹም ክሳብ 15 ዝኾኑ መፅሓፍቲ ኣሎ ናይ ኤርትራ ጥራይ ማለት እዩ ኣብ ቀረባ እዋን ግን ንኩሉ ነዞባ ዝሽፍን ክኸውን እዩ ዕላማና ዘሎ ማለት እዩ ሕጂ ብሶፍት ኮፒ መልክዕ መፅሓፍ ክትሸጡ ከለካ ትጥቕሙ እንታይ ብቐሊሉ ብታዝደረኻ ግዜ ዳውንሎድ ገይሩ ሰብ ክወስድ ይኽእል ናይ ሺፒንግ ዶ ለምታት ኢትካ ብዙሕ ኮለል የብሉ ዝውን ሓደ ካብቲ ናይ ምንባብ ባህሊ ንኸዕንብብ ወይ ንኸምዕብል ሓጋዝ ዝተራፅቐት ኮይኑ ስማዓና ብርግፅ እቲ ዘለና እዋን ናብኡ እንዳመርሓናኒ መፅሓፍ ናይ ምንባብ ልምዲ ከምዕብል ሓጋዝ ዝተራፅቐት ምክንያቱ መብዛሕትአን ነገር ዓበይቲ ትካላትን ከምኡ ስለ ዝገብራ ዘለዋ ንሕና እውን ዝተረዓብናዮ ፅቡቅ ኮይኑ ስማዓና ኢንጂነር ሚካኤል ናባኻ ክሰግር ኤዱ ቲዩብ ትብሉን ኣብ ባይታ ወሪዳ ኣብ ስራሕ ተተግበረት ኣላ ሞስከ እንታይ ማለት እዩ ካብ ሽማ ጀሚርካ እንታይ ዕላማኣ እንታይ ትሕዝቶ ኣለዋ እስከ እዛ ኤዲቲዩብ ናይ መምሃሪ ሶፍትዌር ኮይና እቲ ኤዲዩ ካብ ኤዱኬሽን ድብል ናይ ትምህርቲ ዝተወስደ ቲዩብ ከዓ ቻነል ዓይነት ሓደ መንገዲ ኢልና ሓስቦ ንኽእል ኢና ትምህርታዊ መርበብ ኢልና ክንትርጉሞ ንኽእል ኢና ትስሙ ትቐንዲ ዕላማ መምሃሪ እዩ ማለት እዩ ክልተ ዓይነት ባህሪ ደሎ ናይ ሶሻል ሚዲያ ባህር ኣለዋ ናይ ዩቲዩብ ባህር ኣለዋ ዳታታት ይፅዓን ኣብኡ ከዓ ናይ ምርድዳእ ሰንተር ክትኾነልካ እውን ትኽእል እያ ብፒዲኤፍ ክኸውን ይኽእል ፒዲኤፍ ክኸውን ይኽእል ብዝተፈላለዩ ዓይነት ፎርማት ናይ ፋይልስ ከዓ ክኸውን ይኽእል እዩ ስለዚ ተምሃሮ ነንሕዶም ኢንተርኣክት ገይሮም ዝመሃሩላ ተምሃሮ ምስ መምሃራን ብዘይ ፀገም ዝረዳድኡላ ወለዲ እውን ኣካል ናይቲ ፕሮግራም ኮይኖም ዝረዳድኡላ ዓይነት ሰንተር ናይ ትምህርቲ እዩ ሓሳብ ሓፈሻዊ ማለት እዩ ኢንጂነር ሚካኤል በርሀ ኢንጂነር ኣማን ደስ በለ ከምኡውን ኢንጂነር ፊልሞን ተስፋ ማርያም ብሽመይን ሽም ተኸታተልቲ ድምፂ ኣሜሪካ የመስግን እዚ መደብ ካብ ዝሰማዕኹሞ ንውሕ ዝበለ እዩ ኣብ ዌብሳይትና ወይ ዓንዲ ኢንተርኔትና ኣትይኹም ብምሉእ ክትሰምዕዎ ትኽእሉ ኢኹም በዚ እምበር ናይ ሎሚ ሓፈሻዊ ምድላዋትና ፈፂምና ኣለና ምንያ ኣፈወርቂ ምስ ኩሎም መሳርሕተይ ሰላም ለይቲ ድሓን ሕደሩ